እንኳን ኣብ ንጻረ ሚድያ ብድሓነ መጻኹም ኣብዚ ሓቂ ኣይንሓብእን ዘይተሰምዐ ድምፂ ነቃልሕ ዘይተነግረ ዛንታ ድማ ብግልፂ ንዛረብ ፖለቲካ ማሕበራዊ ጉዳያትን ሓያለ ምጉትን ፍሉይ ቃለ መሕተት ብዘይ ፍርሒ ነቕርብ ንጻረ ሚድያ ናይ ሓቂ መድረኽ ናይ ህዝቢ ድምፂ ናይ ናፃ ሓሳብ መስኮትም ሳብስክራይብ ላይክ ብምግባር ሓሳብኩም ድማ بكومنتي قلصو نصار ميديا حقي نهزبي نصار ميديا حقي نهزبي اي كفال نارسيسيك مراحي زلوهم ملكتات كما يكنفلطهم نخئل سلام كبرات تخلل تتلتي انكو انا بكالاي كفال بدحان مصاخم اب قداماي كفال نارسيسيك بحر زلوهم بوليتيكانياتات اب حزبن هاجرن زفطرو غدات رينا نيرنا لومو دماني كمز عينت مراحت بخمي كمن نفلطهم كرينا هذا سبب بوليتيكاوي مريحنت سلازلو تراي نارسيستيك ايكونن ግን ገለ ቀጻሊ ምልክታት እንታልዮሞ እትባህሪ አቃልቦ ይድልዮ ቀዳማይ አነ ጥራይ ዝኽእል ዝብል አተሐሳስባ ናርሲስቲክ መራሒ ብዙሕ ግዜ ሃገር ብዘይ እሱ ከም ዘይትኸውን ይዛረብ አነ እድላይ አነ ዘድሕነኩም ብዘይ አነ ሃገር ትፈርስ ዝብል ቃላት በቀጻሊ ይጥቀም እዚ ድማ ንህዝቢ ኣብ ሓደ ሰብ ጥራይ ኩከል ይገብሮ ካልኣይ ነቀፌታ ዘይቅበል ጥዑም መራሒ የጋዩ ይቅበል ይመሃር ናርሲስቲክ መራሒ ግን ነቀፌታ ከም ጸለኢቱ ይሪአ ጋዜጠኛታት ተቃወምቲ ወይ ሓቂ ዝዛረቡ ሰባት ክፈርሑ ይገብር ሳልሳይ ሓቂ ምኽያር ከምዛ ዓይነት መራሕቲ ህዝብን ምቁጽጻር ሓቂ ክቕይሩ ይኽእሉ ሓሶት ዜና ፕሮፓጋንዳ ወይ ድማኒ ምድንጋር ህዝቢ በቀጻሊ ይጥቀሙ እዚ ድማኒ ሰባት ንሓቂ ከይፈልጡ ይገብር ራብዓይ ንህዝቢ ምክፍፋል ሓደ ህዝቢ እንተ ተተሓባቢሩ ክቋጻጸርዎ ይኸብዶም ስለዚ ናርሲስቲክ መራሕቲ ህዝቢ በዓለት በሃይማኖት በአውራጃ ወይ ፖለቲካዊ ክፈላልዩ ይፍትኑ እዚ ድማኒ ፍልሊ ጽልእን ይፈጥር ሓምሻይ ንስልጣን ምጥቃም ናርሲስቲክ መራሒ ስልጣን ህዝቢ አይጥቀመሉን ንሩሱን ስድራቤቱን ወይ ድማኒ ንቀረብቱ ሰባት ይጥቀመሉ እዚ ድማ ሙስና ድኽነት ዘይፍትሓውነት ይፈጥር ሻድሻን ህዝቢ በፍርሒ ምምራሕ ገለ መራሕቲ ፍቅሪ ይደልዩን ፍርሒ ይስምዖም ሰባት እንተፈሪሖም ከይተዛረቡ ይነብሩ እዚ ድማ ንናጽነት ሓሳብ ይቀትል ሻውዓይ ጌጋ አይቅበሉን ዋላ ኩሉ ህዝብ እንተተጎደአ አነ ጌጋ ክብሉ አይደልዩን ኩሉ ጌጋ ናብ ካልኦት ይድርቢዎ ክቡራት ተኸታተልቲ እዞም ምልክታት እዚኦም ምፍላጥ ንህዝቢ አገዳሲ እዩ ምክንያቱ ሓደ ህዝቢ ጥዑም መራሒ ክመርጽ እንተደልዩ ባህሪ መራሕቱ ክርዳ ኣለዎ ጥዑም መራሒ ህዝቢ ይሰምዕ ፍትሒ ይኣምን ሓላፍነት ይወስድ ህዝቢ ይሕብር እምበር ኣይፈላልን ኣብ ዝቕጽል ክፋል ካብ ናርሲስቲክ መራሕቲ ህዝቢ ከመይ ክንጥንቃቕ ከም ንኽእል ክንርኢና ላይክ ሸር ሳብስክራይብ ብምግባር ተሓባበሩና ነትገብሩና ምትሕብባር ኣዚና ነመስግን ንጻሬ ሚድያ